ጣልያናዊ لمقله እንደገና በዓሉ ዕለታ ሙሉእ ስሙ አርቱሮ ሚዜዴሚ ይባላል። በዓል ሞያ ንድፍ ስነ ህንፃ ወይም አርክቴክት እዩ። همتل ነገር خخم ጣልያናዊ ዋላዳ አይኹን እንበይ لنبرሉ ነበረ ዓዲ ግን ኣብ ኤርትራ ኣስመራ እዩ። ነገር ግን ኣብ ኢስት አፍሪካ ብለለዎ ሞያ ብጣዕሚ ይድለ ስለዝነበረ ኣብ ኢስት አፍሪካ ኣብዝሑ ልንቀሳቀስ ነበረና ብጣዕሚ ታሪካዊ ስራሕቲ ዝሰርሕ ነበረ ሰብ እዩ ሚዜዴሚ ማለት። ኣብ መቐለ እንታይ እዩ ገይሩ? መቐለ ኣብቲ ግዜ ልኡር ራእሲ መንገሻ ስዩም የመሓድርዋ ኣብ ዝነበሩ ግዜ ኣብ መቐለ ነብሩ ገዛውቲ ውሕዳት ኮይኖም ብትንትን ዝበሉ ኣብ ልዕሊኡ እንደገና ኣብ ብጣዕሚ ብርኽ ዝበሉ ቦታታት ዝዓረፉ እዮም ነይሮም። ናብ መቐለ ምስሊ እዚ ይመስል ነይሩ ኣብቲ ግዜ። እዚ ለስተውዕሉ ልኡር ራእሲ መንገሻ ስዩም ዘመናዊት ዝኾነት ከተማ መቐለ ክሃንፁ ይደልዩ ስለዝነበሩ ሓደ ነገር የድልዮም ነይሩ፣ ማስተር ፕላን ከተማ መቐለ። እዚ ክሰርሕ ዝኽእል እንደገና ያው አርቱሮ ሚዜዴሚ ምዃኑ ስለለኣመኑ ማስተር ፕላን ከተማ መቐለና ካልኦት ስራሕቲ ክሰርሕ ቆፀርዎ። ብድሕሪ እዚ ማስተር ፕላን ከተማ መቐለ ኣብ 1950ታት መፋረቕ ኣከባቢ ዘሎ ሰሪሑ ኣረከቦ። እዚ መሰረት እዚ እንደገና ባዕሎሚ ልኡር ራእሲ መንገሻ ስዩም ማለት እዩ ባዕሎምና ካልኦት መሃንዲሳት ናደገና ውሽጢ ኮይኖም ስራሕቲ ዘመናዊት ከተማ መቐለ ቅዲ ወይ ስራሕቲ ጀመሩ። ዞም ህዚ ንሪኦም ለና ፅርግያታት ዞም ህዚ ንሪኦም ለና ንህንፃታት ዓይነት ፕላን ብምልኦም ንሪኦም ለና ክዓርፍሉ ዝግብኦም ቦታ ኣብቲ ግዜ እሱ ብአርቱሮ ሚዜዴሚ ዝተነደፈ ፕላን እዩ ማለት እዩ። ንኣብነት ሚዜዴሚ ካብ ዝሰርሖም ንምርኣይ ዝኣክል ፅርግያታት ከተማ መቐለ፣ ገዛውቲ መንበሪ፣ ናይ ንግዲ ትካላት ዝዓርፍሎም ቦታታት እና ዝመሳሰሉ ነዲፉ ኣረከበ። በዚ መሰረት እንደገና ልኡር ራእሲ መንገሻ ስዩም ምስ ናደገይ ናውሽጢ መሃንዲሳት ብምዃን ስራሕ ጀመሩ። መቐለ ዘመናዊ መልክዕ ዝሓዘትሉ ካብ 1954 ክሳብ 1965 ዓመተ ምህረት ኣብ ዝነበረ ና ልኡር ራእሲ መንገሻ ስዩም ታይም እዩ። እዚ ግዜ እሱ መቐለ ብፍጥነት ዝተቐየረትሉ ዘመናዊ መልክዕ ዝሓዘትሉ ግዜ እዩ ነይሩ። እዚ ክኾን እንደገና አርቱሮ ሚዜዴሚ ማስተር ፕላን ከተማ መቐለ ሰሪሑ ከረክቦም ክኢሉ እዩ። እዚ ታሪክ መቐለ እዩ። ብምቕፃል አርቱሮ ሚዜዴሚ ኣብ ኣዲስ ኣበባ እዚኦም ዝመስሉ ብጣዕሚ ፅቡቃት ህንፃታት ሰሪሑ ሓሊፉ እዩ። መዘጋጃ ቤት ኣዲስ ኣበባ፣ ኣፍሪካ አንድነት ድርጅት እና ዝመሳሰሉ ዝሰርሐ ብጣዕሚ ፍሉጥ